ምስ ምእታው ክራማት 2013 ጥብ ዝበለት ማይ ኣብ ግራት ከም እትተርፍ ብምግባር ምህርቶም ንምኽዕባት ሓረስቶት ብኣጋ ምድልዋቶም ከጻፍፉ ሚኒስተር ሕርሻ ኣቶ ኣረፋይነ በርሀ ንሓፈሻዊ ትንቢት ክራማት ተታሒዙ ዘሎ መደባት ማሕረስን ተዋፊሩ ዘሎ ጸጋታትን ኣመልኪቱ ኣብ ዘካየዶ ቃለ መሕትት ኣዘኻኺሩ። ካብ 2011 ዓመተ ምህረት ጀሚሩ ኣብ ቀላጥ ጎቦታትን ጎላጉልን ጥራይ ዘይኮነ ኣብ ግራውቲ እውን ሓመድን ማይን ናይ ምዕቃብ ንጥፈታት ክካየድ ምጽንሑ ዝጠቐሰ ሚኒስተር ኣረፋይነ፣ እዚ ንጥፈታት እዚ ዋላ እኳ ኣብ ምጅማር ዘሎ እንተኾነ ብዝተገብረ ገምጋም ግን ብኸምዚ ኣገባብ ዝተፈወሰ መሬት ዝህቦ ሕርሻዊ ምህርቲ ብልዕሊ 20 ሚእታዊት ዕቤት ከም ዘለዎ ንምርዳእ ከም እተኻእለን ብዝሓየለ ንምቕጻሉ መደባት ተታሒዙ ምህላውን ኣረዲኡ። መሸላ፣ ብልቱግ፣ ስገምን ስርናይን እቶም ኣብ ሃገርና ብብዝሒ ዝሃልኩ ዓይነት ኣእካል ምዃኖም ዝጠቐሰ ሚኒስተር ኣረፋይነ፣ ነዚ ኣብ ግምት ብምእታው ብእቶታውነትን ተጻዋርነትን ካልእን ብልጫ ዘለዎም ምሩጻት ኣዝርእቲ ምርምራዊ ስርሓት ብምክያድ ይዝርግሑ ከም ዘለዉ ብምሕባር፣ ኣብ ዞባታት ደቡብ፣ ማእከል፣ ዓንሰባን ጋሽ ባርካን ሳላቲ ዝተገብረ ጻዕሪ፣ እቲ ኣቐዲሙ ካብ 20 ክሳብ 30 ኩንታል ካብ ሄክታር ዝርከብ ዝነበረ ምህርቲ ስርናይ፣ ኣብዚ እዋን እዚ ክሳብ 50 ኩንታል ካብ ሄክታር ክብ ኢሉ ከም ዘሎ ከም ኣብነት ብምጥቃስ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ መወዳእታ፣ ንኩነታት ጥዕና ጥሪት፣ ኣግራብ፣ ዲጋታትን መጋሃጫን፣ ሕርሻዊ መሳለጥያታትን ካልእን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ሓረስቶት ተመክሮ ሕድሕድ ክለዋወጡን ግራውቲ ናይ ምምድማድን ምዝላይ ንጥፈታት ብዝሓየለ ክድፍኣሉን ብምልባው፣ ንዘካየድዎ ኩሉ መዳያዊ ሕርሻዊ ንጥፈታት ብዘመናውን ስነ-ፍልጠታውን መንገዲ ንምድርዑ ሞያዊ ሓገዝን ምኽርን ክኢላታት ከም ዘይፍለዮም ኣረጋጊጹ። ክቡራት ተኸታተልቲ፣ ምሉእ ትሕዝቶ ናይዚ ምስ ሚኒስተር ሚኒስትሪ ሕርሻ ኣቶ ኣረፋይነ በርሀ ዝተኻየደ ቃለ መሕትት ድሕሪ ዜና ክቕርብ ከም ዝኾነ እናሓበርና ምክትታልኩም ንዕድም።